عقار أب حقنيا فتصامي استمركزت لبولداوت زانتا دراسي ساميل كيدانة ود عقار سلام أبستفرالي كورنعت عالمنا تركبوا استفتخم تخطاتلتي مدباتنا كمي تغنيو مدباتنا نعخم زبقع كخون كم وترو تسفانا موليو أمنا لومي تحستناون تشعي كفالة تحستو أب حقنيا زانتا استمركوست عقار لبولداوت زانتينا حيزنا لكم قريبنا زلنا نمسخ آخري أبز حلفة شامنا كفالة تحستا هياب مكيئلن بحر أبزم سيلو هياب بكايدا ديا حقوستا خمزي كونتن أبا بزي مركبا أزي خمزو قهيتن بديح رؤجن بقداي كلتيهم كزراربو كم زلاليتن أنت خناجن أتا أوشت أزنا برين خطبلو تبعت كم سعنت مكي ألجن نتي كاب آفا زي واتسي كتبلو زداليت حساب كل جنا كم استردون أوشتون فرحي كم زرالونينا تخطاتيلنا نيرنا تشعي كفال أب حقنيا فتسامي استمركوست عقار لبولداوت سانتا تسعب كابتن مهرلو كولج عد قيح أمسيان ختم عد قيح زوفرت مارتا أبتزأتو التوهتيل كوينا قبتها بيرعيا كتقمت الأمسيان اتمدب زمدب الطب مبارو بقاقو كاب كولج واتساس للتحدر معرف زغنا قبل حيزايا أبتزانا قعلو زنبرت هوتيل روت حفتي انقواعنا مبل حمشي عمت لدت فقر خبقعكي اتبل ناي تحف ملأختي ولاقا أم مخزن صحف تنقساسي التليفون وكيراتان تنبرت نتا سند التبل مولغونغن كتوقع فتيماي كالتن نختلكا كندي غزيتن زي بلد بقن انت عسان تلياغن تخلفو وشتا قسنن قدسناي نبرن كتر حرقان وشتا حيزويو ولاقا أبحتو زبلا غفلي نايت زنبرت هوتيل بار مريطا حاموشتا شمعا بمولع ናይ ገለ ጽምብል ትጽምብል መሲላት ራእይ ውሽጣ ግን ዝነድድ እቶኒ ነይሩ ድምቀት ኣብ ዝነበረቶ ጣውላ እምበር ውሽጣስ ግብ ዝበለ ጸላሚ ነጊስዎ ማርታ ናብ ደቀ ምሓረ ሰገነይቲ ሰንዓፍና ተንቀሳቀሰት ትፍጽሞም ዝነበረት ናይ ቴሌፎን ምድዋል ተግባራታ ዝኾነ ፋይዳ ከይረኸበትሎም ምብናኖም ዘይዋሓት ሓቂ ኮይንዋ ተግባራታ ዕላማኦም ሃሪሞም ተዝኾኑ ካብሮት ሓፍታት ብሰረሎም ሙሉእ እምነት ነይርዋ እቲ ዝፈጸመቶ ኣብ ኢዛን ሓፍታን ተዝበጽሕ ንዓ ምስጢር ኮይኑ ከም ዘይተርፍ ተኣምነልያ እቲ ትጽበዮ ግን ኣብ ኢዛን ሮት ዘይምብጽሑ መቐባሉ ኣቂምዋ ሰናይ ሓደ ነገር ፈሊጥ ኣለኹ ንሓፍተይ ብግሉጽነት ከም ዘይተቐርባ ግሉጽ ዘይምዃንካ ግን ንዓይ ዓብ ዕድል ንዓኻ ድማ ገዚፍ ዋጋ ዘኽፍለካ ኣጋጣሚ በለቶ ድሮ የእዛና ሞይቁ ናብ ዓንኬል ሰኽራን ኣተወት ሕቡእ ወልፍ መስተ ቅድሚ ዓመት ተምሃሪ 30 ዓመት ኮሌጅን ከለያ ጀሚራቶ ፍቅሪ ብዝፈጠረላ መዘዝ ወላ እኳ ኣብ ትምህርታ ነቕዓ ዘይትገድፍ ዕትብትን ተነበረት የዒንታ ብዝፈጠረላ መዘዝ ንብሕታ ኣብ ልባ ብዘዕኮኸቶ ፍቅሪ ካብ እትሕመስ ዓመታት ሓሊፍዩ ውሽጣ ሰተሮ ፍቅሪ ንንፋስ ከይወቕዑ ሃልሃልትኡ ለብሊብዋዩ ክንደይ ሳዕ ዘይሰምር ሕልሚ እናበለት ከተዋደቆ እኳ እንተሃቀነት ልባ ሓንጊዱ ግን እምብለይልዋ እታ እንኮ ክትገብራት ትኽእል ሓሳባ ከተስምር ዝተለመታ መደብ ነቲ ተፍቅሮ ኣዳም ካታድሮ ብፍቅሪ ሓቢራቶ ዝነበረት ሂዋን ብሓይሊ ጥበባ ርክቦም ብስውር ብብልሓት ምብታኽዩ
قلب زيبولو فتنتات እኳን ተጻወደት መጻወዲያ እና መኸነግን ከም ባህጋ ኮኾነላ ፈጺሙ ይካለን እታ ዘይተኸሽሐት እንኮን ዕግበታይላት ትፍጽማ ተግባር ነቲ ተፍቅሮ አዳም ዘይቀስን እትብሎ በመርበብ ቴሌፎን መስመር ተካይዶ ጸወታ ጭርጭር ዓበደዩ ወርትግ ብዝተፈላለየ ናይ ጎደናን ትካላትን ቴሌፎንና ተጠቅመት ነቲ ዘፍቅሮት አዳም እትብሎ ብዙሕ ዝሕብሩ ምፍርራሕ ዝዓብለሎ ናይ ኣይገድፈካኒ ዘይበተኽ ምሕጽንታ ማርታ ድቂ ፍቕራ ልክዕ ቅድሚ 5 ዓመት ይጅምር ኣብ ምዝዛም ናይ ካልኣይ ደረጃ ትምህርታን ከላ ኣጋጣሚ ብዝፈጠሮ ሰንከም ኣጋጣሚ ማርታ ምስምዕ ባያ ሓፍታሮት ኣብ ክርስቲያል ሆቴል ሻህና ሰተያ ካብ ሃገረ ቱርኪ ንዝመጸ መልእኽቲ ወላዲተን ኣብ ምጽበየን ነይረን እቲ ዝደወለለን ወዲ ብዝሓበረን መሰረቴን ኣብ ናይ ቆጸራ ሰዓተን ክሪስታል ሆቴል በጺሕን ቅድሚ ሰዓተን ኣብ ናይ ቆጸራ ቦታ ብምርካበን ሻህና ሰተያ ነቲ ብድምፂ ቴሌፎን እምበር በኣካል ዘይፈለጦ መልእኽተኛ ክጽበያ ግድን ነይሩ ኣብ ልክዕ ናይ ቆጸራ ሰዓተን ካብ ኤርትራዊ ክትብሎ ጋሻ ናይ ምዕራብ ክትብሎ ዘምሕር መልክዕን ሕብሪ ገጽን ዘለዎ በዓል ምዕሩግ ቁመናን ልብስን መንእሰዩ በዘይ ተጸበይኦ ጽሩይ ቋንቋ ትግርኛ ካብ ወይዘሮ መዓዛ ወላዲተን መልእኽቲ ጽበያ እንተለዋ ሕሽኽ ዝበለን ድሮ ብውህብቶ ግርማ መልክዑ ነተን ክልተ ኣሕዋት ጠላሕ ዝበለን መንእሰይ ናተን ልኡኽ ብምዃኑ ብሕልፍ ዝበለ ዘይጋይሽ ክብሪኤን ተቐቢለናኦም ክልቲኤን ካብ ምን ቀደመ ብዘምስል ሩጥብ ኣቀባብላ መልእኽቲ ሒዙለን ዝመጸ ሰናይ ወዲ ኣበራውን ካብተን ብመልክዕ ጽባቐ ንሓድ ሕደን ዘይበላለጽ ኣሓት ዘይነበብ ኣድናቖት ኣትሪፍዩ ብፍላይ እኳ በቲ ዓባይ ምዃና ዘርኢ ቁመት ዝተዓደለት ሩት ኣብ ከተማ ኣስመራ ዝቕመጣ መልእኽቲ ጽባቐ ኮይነን ተራእይኖ ታሃን ወዛት ገጽን ኣድማሳዊ ፀሓይ ንቕብኡ ዝተንከፈቶ ይመስልን ስሩዕን ርጡብን እዱብን ኣሰናትራ ጸጉረንን ኣካይደንን ንባህረን ዝገልጽ መለለይ ግዳማዊ ገበረን ዋዊ ቢልዎ ንፋስ ግዜ ዘይበከለን ደቂ ገዛ ምዃነን ሰናይ ቢዕንቱ መስኪሩለን እዩ ብጠመቲ ዕንቲ ወዲ ሰብ ኣለባበስኡ ምስ ባህሩን ባህሉን ከም ዝመሳሰል ዝነበረ እኳ እንተኾነ ዘመናውነት ንዓለም ምስባሓተ ግን ንእስነት መንነታዊ ባህሊ እናተበረዘ ኩሉ ኣብ ምድብላቕ እዩ ወይዘሮ መዓዛ ካብ ትርክ ዝለኣኾ ጥቕሉል ንብረት ብመንገዲ ትካልና እዩ ጌጋ ክልኣለይ እምበር ደቀይ ክቕበላ ኸይን ኢለናኒ ንስኽን ክትኮና ተስፋ ይልዑል እዩ ኣነ ሰናይ ይበሃል ኣብቲ ናይ ሱፍ ሳሎን ኮፍ ድሕሪ ምባሉ ምስ በለን ካብ ትርኢት ግርማ መልክዑ ንእዛን ዘይክርኩሕ ልዙባት ኣባህሉ ኣመና መሰጠን ኣነ ሩት ትበሃል እዚኣ ድማ ምንኣሰይ ሓፍተይ ማርታ ትበሃል ኢላ ሩት ምስ ሓፍታን ነፍሳን ኣላለየቶ ወይዘሮ መዓዛ ክልተ ጀሪካናት መግቢ ዝሓዘ ክልተ ቫልጃታት ናይ ክዳውንቲ ልኢኸን ኣለዋ ርግጸኛ ሓቢረና ከም ዝኾና ምስ በለ ሩትን ማርታን ከም ዝተማረኻ ኣብ ሓደ ግዜ ብማንታ ኣባህላ ጽቡቕ ኣለኻ ማማ ሓቢራትና እያ በለኦም ሰናይ ብልክዕ ኣዘራርበአንን መምስሰል ሓሳባተንን ተደኒቑ ኣይቀዘዘን ብዝሰምዖ ኣብ ትሽትሹ ኣጻብዕ ተኣትዩ ሕንትኽትኽ ከም ዘበሎ ብንቃስ ሓቕ ቀዓረ ብዘርኣይን ግብረ መልሲ ድሮካ ብሕፍረት ስኽኽ እንተበላ እተን ፍላይ ማንታ ዝመስላ ኣሓት ንሰን እውን ካብ ህዱእ ናይ ሕፍረት ሰሓቕሲ ፈጺመን ኣይተቖጠባን ሰሓቑ ድሕሪ መጽሓዩ ሰናይ ዓባይን ምን ኣስናሓት ኣይትመስላን ይኽን ስጋ ግራዝማች ፍላይ ማንታ ያኽን ትመስላ በለን ብሕጉስ መንፈስ የዒንቱ በብእብረ ነተን ክልተ ኣሓት እናጠመተ ክገርመካ ኣነ ንማርታ ሓፍተይ ብ4 ዓመት ይዓብያ مسكن نفسي بواجن معرق أمانات عدلة حد سقديفات نخيت كمان فرح له بلت روت جدا كانت رالو لني كابز برديت أباها لاروتجن نمارتا فتي مودا سايبلان أبجتها نايزي إجابة حساس ترقيت بتشغبلت سنايون نباها لاروت جرهيلو أي تقبلون روت تبلو زلان
የዒንቱ ዘርእዮ ዘሎን ሳምባላቃዩ ኾይንዎ ነተን ክልተ ኣሓት ብጠማት የዒንቲ ዓባይን ንእሽተይን ኢልካ ክትፈለን ዘኽእል ዕድሎት ቁመና ኣካላት ፈጺሙ ስለዘይነበረን ማርታ ዋላ እኳ ካብ ሩት ሓፍታ ናይ 4 ዓመታት ትንእስ እንተነበረት ግሩም መሸከላ ግን ማዕራ ሓፍታ ኣመዓራሪዋ ይስረአ ማርታ ተምሃሪት ካልኣይ ደረጃ ዘብል ቁመና ኣይነበራን ብንእስነታ ዝዓኸኸት ሄዋን እያ ዕላል ወግዒ ወልድ ከም ዝበሃል ኣብ ዙርያ መኣዲ ሰናይ ሩት ማርታ ዝነበርዋ ቦታ ምዉቕ ዕላል ሰፈነ ብሕቶ ቁመነአን ዝፈለመ ወግዒ ናብ ሓፈሻዊ ሌላ ሰተኸ ንፈለማ እዋን ዝረኸቡ ዘለዉ ኣይመሰሉን ሓፈሻዊ ዕላላቶም ነፃ ብምንባሩ ንዝርኢ ተዓዛቢ ዓሚቕ ሌላ ዘለዎ ይመስል እተን ክልተ ኣሓት በረሃውሃዊ ልወኔን ምስ ሰናይ ዘዋግዓ ነይረን እዚ ኣጋጣሚ ነተን ክልተ ኣሓት በኽርን ዘይልሙድን ነይሩ ሩትን ማርታን ከማሓስን መሓዞትኔን ወርትግ ሓቢረኔን ዝረአያ ምናልባት ዝፈላለያለን ኣጋጣሚ እንተሃልዩ ሩት ኣብቲ ከም ጸሓፊት ኮይና ትሰርሓሉ ቤት ጽሕፈት ካዳስተር ክትህሉን ከላ ማርታ ድማ ኣብ ትምህርቲ ምስ ትርከብ ጥራዩ ኣብ ገዛ ክልቲአን ብሓባር ኣብ ምስንግዓን ምብጻሕ ቤተ ዘመድን ብሓባር ሩት ንምን ኣሰሓፍታ ንምቕላስ ካብ ወላዲታ ዝተውሃባ ሓላፍነት ብወኒኣ ተተግብሮ ይትረፊላ ካብ ዝኾነ ንሳ እትኸዶ ጉዳያት ኣይተትርፋንያ እዚ ልምዲ ኣካይዳ ዝወለዶ ክስተት እምበኣርዩ ወላዲተን ንዝሰደደቶ ንብረት ንምቕባል ምስከዳ ንሰናይ ኣብ ሓደ እዋን ኣብ ሓደ ቦታ ብሓደን ከለዋ ዝተላለየኦ ሩትን ማርታን ከም ሉጋም ንኣፉ ዓቢሱ ንወግዒ ሓሪምዎን ዝነበረ ባሂልወን ንሰናይ ንነዊሕ ሰዓታት ዕለለኦ እዘን ክልተ ኣሓት እዚ ዘይልሙድ ጠባይ ዘንጸባረቓ ብገለ ሓይሊ ዝገብረለን ዝነበረ ድፍኢት እዩ ከይተረድአን ብመሽረቢ ዒንተን ልብታተን ስለስተኻሕኩሐ እቲ መለኮታዊ ሓይሊ ነተን ክልተ ኣሓት ከም ዝተፈትሐት ቤተይ ብወግዒ ከዝልለን ዝኣከመ ይነበረን ንግርማ መልክዕ ሰናይ ዳእላ ዝማእከሉ ልዝብዕላሉ ኣቋስዩ ሰማዕትን ተዛረብትን ይገይርወን እቲ ብኣውርኡ ዘምፅእን ጉዳይ ድሮ ረጢቡ ኣወንዚፎ ነወኤን ወላዲተን ወይዘሮ መዓዛ ሰደደትለን ንብረት ሰናይ ኣብ ትካሎም ስለ ዝበጽሐ ኣብ ዝኾነ እዋን መፅን ክወስድኦ ድሮ ሓቢርወን ነይሩ እዩ ጉዳይን ወዲአን ብደዲለን ንኸይከዳግን እቲ ዒንቲ ዝወለዶ ሓይሊ መሕላኻ ኣዋዲዱ ምንቕ ምባሊ ኣብይወን ሰናይ እውን ብተመሳሳሊ ነቲ ኣጋጣሚ ክኸስሮ ስለ ዘይደለየ እዩ ዝመስል ነቲ ርሒት ትካል ዝዓሞ ስራሕ ኣውራ ጽዕነቱ ኣብ ዝባኑ ከም ዘሎ እናፈለጠ ግዜ ብለይን ኢሉ ካብ ክንደይ ቀረብትን ይዕርኹን ዕላል ተሓሪሙ ይሃድም ከም ዘይነበረ ኣብታ ኣጋጣሚ ግን ንኹሉ ራሕሪሑ መቺእዎ ዝዕልል ዝነበረ ረጊኡ ኮፍ ክብል ዝቐሰበውን ብገለ ሸነኹስ ምስትሪ ጽባቐ እዘናሓት ኣይላፈን እምበር ወላዲኡ ኣበራ ወዲ ግራዝማች ዝበሎስ ውሕድ ርፍታ ፈጢሩሉ ነይሩ እዩ ሰናይ ካብ ሓዲዳ ካይዳ ስራሖም ብዝወፅእ ኣገባቢዩ ንማርታን ሩታን ረኺብዎን ዋላ እኳ ብመንገዲ ትካሎም ንዝመፀ ንብረት ንተቐባሊ ቴሌፎን ደዊሎም ኣብ ትካል ብምጽዋዕ ንብረት የረክብዎን ተነበሩ ካብ መዓዛ ዝመፀ ንብረት ግን ብፍልይ ዝበለ ኣገባብ ናብ ተቐበልቶ ክበጽሕዩ ኣቶ ኣበራ ወዲ ግራዝማች ጠሊቡ ኣበራ ወዲ ግራዝማች ኣብ ልቡ ዝሰተሮ ናይ ነዊሕ መደብ ስለ ዝነበሮ እንተሰምረለይ ዝብሎ ስውር ትልሚ ነይርዎ እዩ ኣቶ ኣበራ ንወዲ ሰናይ ብናይ መስመር ቴሌፎን ናብ ቤት ጽሕፈቱ ምስ ጸውዖ ብድሙቕ ፈገግታ እዩ ተቐቢልዎ እዚ ትርኢት እዚ ሕልፍ ዝበለ እኳ እንተነበረ ሰናይ ግን ዕትቢሉ ኣይስተብሃለሉን ምኽንያቱ ኣቶ ኣበራ ኣብ ልዕሊኡ ዝኾነ ጸዋገጽ ኣርእይዎ ስለ ዘይፈልጥ ካብ ቱርክ ዝመፀ ጥቕልል ንብረት ኣሎ ሰናይ ወደይ ናይ መግብን ኣልባሳትን ትሕዝቶ ዘለዎ እዩ ወይዘሮ መዓዛ ናብ ደቀን ሰደዶ እዩ ብተወሳኺ እውን መዓዛ ኣብ ቱርክ ኮይና ንትካልና ብዝተፈላለየ መንገዲ ትሕግዝ ሰብ እያ ከም መልሰ ግብሪ ጽቡቕ ተግባራ ድማ ንብረታ ብኽብሪ ዘለዎ ኣገባብ ክነብፅሓላ ኣለና ንደቃ ቴሌፎን ደዊልካ ረኸበን ፈለማ እንተተኻኢሉ ናይ ሻህ መደብ ትገብረለን
ቀፂልካ ድማ ንብረተን በገባብ ከም ዘንጸናለን ሓቢርካ ኣብ ዝተዓመን እዋን መጽን ክወስዶ ትሕብረን ምስ በሎ ኣተኣበራ ሰናይ ወዱ ድንግርግር ኢልዎ ሰናይ ኣብ ቤት ጽሕፈቱ ኮይኑ እቲ ትካል ዘምጽኦን ዝልእኮን ዓበይቲ ዕማማት ምክዋን እምበር ንታሕቲ ወሪዱ ኣብ ምብፅጻሕ ንብረት ሰሪሑ ስለ ዘይፈልጥ ንዘረባ ወላዲኡ ግን ከዕብር ፍጹም ድላ የብሉን እዱባ ካይዳ ሰናይ ንዝኾነ ስራሕ መርሓባ ኢሉ ዝቐበል የእምሮ እዩ ኣፍሊቑ ብቐንዱውን ወላዲኡ ኣተኣበራ ገለ ኸየጉደለ ከም ሙሉእ ሰብ ኮይኑ ንኸዓብን ኣብ ዝብጻሕ ክበጽሕን እምበረ መጠን ከም ዝጸዓተሉ ዝፈልጦ ሓቂ ስለ ዝነበረ ጸገም የለን ባባ እሞ ድማ ንሓጋዚትና ዝኾነ ምቑልነትና ኸነርኢ ንዓና ዓብ መኽሰብ እዩ ዝበልካ ንኹሉ ክገብር ምስ ደቀን እውን ምሕዝነት ክምስረት ክፍትነ ዝብል ንልቢ ዝመልእ ከም ወይንትኡ ዝኾነሉ ስማዕ ካብ ሰናይ ወዱ ዝሰምዐ ኣበራ ወዲ ግራዝማች ብምቑልልነት ወዱን ንመደቡ ድማ ኣሃዲሉ ብሰላም ብኳርን ዝፈጠረሉ ባህታ ውሽጢ ብዝነቕነቆ ስምዒት ተደሪኹ ካብ ኮፍ ዝበሎ ተንሲኡ ኣገናዕ ዝወደይ ኢሉ በጻብዕ የዳው ዝጨበጦ ሰናይ ሩትን ማርታን ብዘረኸቦም ኣጋጣሚ ተደሪኾም ውሽጦም ናይ ፍቕሪ ወኒ እናዘርአ ነዊሕ ዓሊሎም እተን ክልተ ኣሓት ብመልክዕን ዕላልን ሰናይ መጠኑ ብዝሓለፈ እየን ተመሲጠን ኣብ ፍሉይ ቦታ ኣዳም ሓዊሰን ንንውሕ ዝበለ እዋናት ዘውግዓሉ እንተነይሩ እቲ ኣጋጣሚ ጥራይ ነይሩ እቲ ኣጋጣሚ ዝፈጠረላ ድቂ ፍቕርያ ማርታ ኩዝን ውሽጣ ኮይኑ ን5 ዓመታት ዝበልዓ ድሕርታ ሰናይ ሩትን ማርታን ዝተረኸቡላ ኣጋጣሚ ሰናይ የዒንቱ ኣብ ሩት ዓሊቡ ቁፅሪ ቴሌፎን ናይ ክልተአን ኣሓት ወሲዱ እኳ እንተነበረ በኽሪ ደወለ ግን ናብ ሩት ነይሩ ኣፈለማ እኳ የሕቢሩ ንክልተአን ኣሓት ናይ ድራርን ሻን እንጉዶት እንተገበረለን ድሒሩስ ምስ ሩት ይሻርዩ ምቅርራብ ሩትን ሰናይን ኣመና ስለ ፀበበ ፍቕሪ ኣብ ልበ ክልቲኦም ክዓፍር ግዜ ወሰደን ሓድሕድ ተናቢቦም ፍትወቶም ምስ በረኸ መርሖ ባብ ፍቕሪ ከፊቶም ኣብ ጎጆ ፍቕሪ ተዓቕቡ ትልሚ ባህጊ ልባን ኸይተስምር ትምህርታን ዕድሚኣን ዝጋረዳ ማርታ ድሕሪ ገለ ዋርሕ ሩት ሓፍታ ምስ ሰናይ ብፍቕሪ ከም ዝተቋረነት ብስራት ኢላ ምስ ኣበሰረታ እህህ ካብ ምባል ሓሊፋ ውሽጣ ብቕንኢ ፍሉሕ ፈሳሲ እዩ ተረብሪብዎም ኩሉ ኣንጻር ትጽቢታታይ ነይሩ ዘይተጸበየቶ ትጽቢት ንሳምበር ሓፍታ ከም ዘፍቀረቶ ቅንጣብ ጥርጣሪ ኣይነበራን ኑሩት ክንደይ ምዕሩጋትን ሰብ ጸጋን ንፍቕርን ሓዳርን ሓቲቶማ ኣይፋል ዝብል መልሲ ከም ዝሃበቶም ማርታ ትፈልጦ ሓቂ ነይሩ ብኸመይ ዝመልእ ኣጋጣሚ ደኣዩ ኣወል ልቢ ማርታ ንሰናይ ክረሓው ሩትውን ዕፁ ከም ሲኦል ዝነበረ ልባ ተራሒዩ ፍቕሪ ኸሳሲ ደወሉ ዝሃረመ እዚ ትንክርት እዚ ንማርታ ዘይፍታሕ ግድል ይኾይንዋ ሩት ከውሒ ዝኾነ ብተኣምራታዊ ማና ዘይፍንቅሎ ልቢ ከም ዝተዓደለትያ ማርታ ተኣምን ነይራ ካብ ልሳን ሓፍታ ትሰምዖ ዝነበረትውን ከምኡ ነይሩ እዚ ፍቕሪ ዕርክነት ዝበሃል ነገራት ኣብ ጽላተ እምሪ ክሳብ ሕጂ ቦታ የብሉን ዝብላ ባህላ ሩት ሓፍታ ፈጺማ ትረስዖ ኣይኮነን ማርታ ብርዲእታ ሩት ሓፍታ ልባ ንምቕርጣም ብሒል ጎቦ የዒንታን ልባን ዝሓጽዮ ኣዳም ከም ዝመንጠለትያ እትፈልጥ ድጉል ፍቕራ ቶክ ተብለሉ ግዜ ማርታ ኣንዊሓ ቆፂራን ከላ ብፍጥነት ብርሃን ዝልካዕ ሕጹይ ልባ ሩት ምውናና ፈጺሙ ይተዋሕጠላን ንዘይ ተዋሕጠላ ግን ምስ ግዜ ብጥበባ ቡጭ ከም ተብሎ ምሉእ ምንቶ ነይርዋ ሓደ መዓልቲ ንሰናይ ካብ ሓፍታ መንዚዓ እጃማ ከም እትገብሮ ነዝ ተግባር ንምትግባር ድማ ካብ ልዕሊ ሓፍታ ሓደ ቅድመ ኩነት ከተቐምጥ ወሰነት ተግበረቶ ድማ ሩት ክሳዕ ማርታ ትምህርታት ትዛዝም ንኸይትምርዖ ቃል ከተእትዋ
بمدفناق استردأت تورتون بقره أندبت قال أتوتلا اتقال نمارتا زبالة عدل ناي مسمار باهجي لباينيرو